ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ። ንሎሚ ረቡዕ 1 ታሕሳስ ዝተዳለወ ዜናታት ውሽጥን ወጻእን ከቕርበልኩም ተዳልየ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ማክዳ ሓጎሴ። ብቐንዲ ነጥብታቱ እፍለም። ሎሚ ብዝተገብረ መርመራታት 35 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 35 ድማ ተፋንዮም። ኣህጉራዊ መዓልቲ HIV ኤድስ ሎሚ ብሃገር ደረጃ ኣብ ኣስመራ ተዘኪራ። ኣብ ንኡስ ዞባ ዓሰብ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርትን ተኻይዱ። ኔቶ ኣብ ዶባት ዩክሬን ንዝገብሮ ዘሎ ወተሃደራዊ ንጥፈታት መልሰ ግብሪ ከም እትህበሉ ሩስያ ኣጠንቂቓ። ኣብ ሶርያ ንቃፍላይ ወተሃደራውያን መካይን ኣመሪካ ዕላማ ዝገበረ መጥቃዕቲ ተኻይዱ። ኣብ ኣመሪካ ዋንነት ብሕታዊ ብረት ዝጠንቁ መጥቃዕትታት እናሓየለ ይመጽእ ከም ዘሎ ተገሊጹ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕርን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 35 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 25 ካብ ዞባ ማእከል ማለት 10 ካብ መወሸቢ ማእከል፣ 15 ድማ ካብ መመርመሪ ማእከላት ኮይኖም ኣድራሽኦም ኣርባዕተ ካብ ቲራቮሎ፣ ክልተ ካብ ገጀረት፣ ክልተ ካብ ማይ ተመናይ፣ ሓደ ድማ ካብ ማእከል ከተማ መዓስከር ደንደን፣ ዓድቀ፣ ገዛ ብርሃኑ፣ እንዳ ጀርመን፣ ኣባሻውልን ተሰነይን፣ ሸውዓተ ካብ መመርመሪ ማእከላት ዞባ ደቡብ ማለት ሓሙሽተ ካብ ማይ ምነ፣ ክልተ ድማ ካብ መንደፈራ፣ ክልተ ካብ መመርመሪ ማእከላት ማይ ህመትን ጊንዳዕን ዞባ ሰሜናዊ ቀይሕ ባሕሪ፣ ከምኡውን ሓደ ካብ መመርመሪ ማእከል ባሮንቱ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 19 ካብ ዞባ ማእከል፣ 14 ካብ ዞባ ደቡብ፣ ክልተ ድማ ካብ ዞባ ጋሽ ባርካ፣ ብጠቕላላ 35 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7393 በጺሑ ኣሎ። 7131 ካብዚኦም ሓውዮም ዝተፋነዉ፣ 60 ብሞት ዝተፈለዩ፣ 202 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 1 ታሕሳስ 2021። ኣህጉራዊ መዓልቲ HIV ኤድስ ሎሚ ብሃገር ደረጃ ተዘኪራ። ነቲ ብውሱን ተሳትፎ ዝተኻየደ ቅርጡው ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ዘዳለዎ ዜናዊ ጸብጻብ ኣሎ። ዮናስ ኣብርሃም ከቕርቦ እዩ። 1 ታሕሳስ ኣህጉራዊ መዓልቲ HIV ኤድስ ብደረጃ ሃገር ኣብ ኣስመራ ኣዳራሽ መወከሲ ሆስፒታል ኦሮታ ብዝተኻየደ ቅርጡው ስነ ስርዓት፣ HIV ኤድስ ንኸብቅዕ ኩለ መዳያዊ ኣድልዎ የብቅዕ ኣብ ትሕቲ ዝብል ቴማ ተዘኪራ። ኣብ ሚኒስትሪ ጥዕና ዳይሬክተር ጨንፈር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ኣብ ዘስምዖ ቃል፣ ኣብ ሃገርና ህሉው ኩነታትን መጠን መልከፍትን ናይዚ ሕማም ኣብ ዝሓሸ ኩነታት ኣለውካ ክበሃል ዝከኣል እንተኾነ፣ ኣብ ውሱናት ጉጅለታት ክፋል ሕብረተሰብና እቲ ቁጽሪ ኣሰካፊ ምህላዉ ብምጥቃስ፣ ኣብ ባይታ ዘሎ ክውንነት ተገምጊሙ፣ ኣብ ምስማር ናይቲ ብደረጃ ዓለም ኣብ 2030 ክብጻሕ ተሓንጺጹ ዘሎ ምብቃዕ HIV ኤድስ እጃምና ከነበርክት ግዴታ ከም ዘሎና ገሊጹ። ቀዳማይ፣ ሓድሽ መልከፍቲ HIV ካብቲ ቅድም ዝነበሮ ብልዑል መጠን ነኪዩ ኣብ ዝተሓተ ደረጃ በጺሑ ኣሎ። ካልኣይ፣ መልከፍቲ HIV ካብ HIV ዝተለኽፋ ነፍሰ ጾራት ዝተወልዱ ህጻናት ርኡይ ዝኾነ ምጉዳል ጥራሕ ዘይኮነ፣ መልከፍቲ HIV ኣብ ናጽላታት ዳርጋ ነበረያ ነበረ ኮይኑ ኣሎ። ጸብጻባት ትካላት ጥዕና ከም ዝሕብርዎ፣ እቲ ብሰንኪ ኤድስ ዝስዕብ ሞት ናብቲ ዝተሓተ ደረጅኡ ወሪዱ ኣሎ። ራብዓይ፣ ብደም መርመራ ጌርካ ኩነታትካ ናይ ዝፈልጡ ብዝሒ እውን ብዕጽፊ ዓብዪ ጥራሕ ዘይኮነ፣ መርመራ HIV ኣብ እዋን ዝምድና ይኹን መርዓ ባህሊ ናይቲ ህዝቢ ኮይኑ ኣሎ። ብተወሳኺ፣ ናብ ሕክምና ከይድካ ጥራሕ ምምርማር ዘይኮነ፣ ባዕልኻ ተመርሚርካ ኩነታትካ እትፈልጠሉ ኣገባብ መርመራ እውን ይተኣታቶ ኣሎ። ምስ HIV ዝነብሩ ወገናትና ጸረ HIV መድሃኒት ብነጻ እንዳተዋህቦም፣ ንገሊኦም እውን ናይ መግቢ ሓገዝ እንዳተገብረ ህይወቶም ብግቡእ ክመርሑ ክኢሎም ኣለዉ። ሓደ ካብ ቀንዲ መተሓላለፊ መንገዲ HIV ድሕነቱ ዘየተኣማምን ደም ምውሳድ ብምዃኑ፣ ኣብ ኤርትራ ዝወሃብ ደም ካብ HIVን ካልኦት ተመሓላለፍቲ ሕማማት ነጻ ምዃኖም ዘረጋግጽ መርመራ እንዳተገብረ ዝዕደልን ቀረብ ውሑስ ዝኾነ ደም ንምርግጋጽን ብቐጻሊ ዝስራሓሉ ዘሎ እዩ። እዚ ኩሉ ዓወታት ኣለዎ፣ እዚ ኩሉ ተስፋታት ይሃልዎ፣ ብድሆታት ግን የለዎም ማለት ኣይኮነን። እንታይ እዮም እቶም ብድሆታትና? ብመጀመርያ መልከፍቲ HIV ይጉደል ደኣ እምበሪ ኣብ ደቂ ኣንስትዮ ብፍላይ ከኣ ስራሕ ኣብ ዘይብለን፣ መዓልታዊ ስራሕ ዝነበራ፣ ኣብ ፋይቶት ብተዛማዲ ዘሎ ልዑል መልከፍቲ HIV ኣዝዩ ዘቐስን ኣይኮነን ማለት እዩ። ካልኣይ፣ ክሳብ ሕጂ ደም መርመራ ገይሮም ኩነታቶም ዘይፈለጡን ዘይፈለጣን፣ ብፍላይ ድማ ደቂ ተባዕትዮ ኣዝዮም ብዙሓት እዮም። እቲ ኩነታትካ ምፍላጥ ኣብ ደቂ ኣንስትዮ ዝሓሸ ዳ ይኹን እምበሪ፣ ደቂ ተባዕትዮ ከምቲ ዝድለ መርመራ ገይሮም ኩነታቶም ኣይፈልጡን ኣለዉ። ዳይሬክተር ፕሮግራም ምክልኻል ኤድስ ናይ ውድብ ሕቡራት ሃገራት ኣብ ኤርትራ ሚስ ተሪሰ ፓይሬ ብወገና፣ ኤርትራ ኣብ ምግታእ ናይቲ ቀዛፊ ሕማም ኣመዝጊባቶ ንዘላ ገስጋስ ብምምጓስ፣ መጠን መልከፍትን ሳዕቤኑን ብዓለም ደረጃ ገና ኣስጋኢ ስለ ዘሎ ግዳ፣ ኣድማዕን ዝተዋሃደን ስራሕ ስለ ዘድሊ፣ ኮማዊ ሰረት ንምትሓዙ ብዕቱብ ክስርሓሉ ኣዘኻኺራ። ንህሉው ዓለማውን ሃገራውን ኩነታት ናይዚ ሕማም ዝምልከት ብኣሃዛት ዝተሰነየ ዝርዝራዊ መብርሂ ዘቕረበት ሓላፊት ኣሃዱ ምክልኻል HIV ኤድስን ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ድማ፣ ኣብ ሃገርና መጠን ዝርጋሐ ኣብ ሕብረተሰብ ኣዝዩ ትሑት፣ ማለት 0.36 ሚእታዊት ምዃኑ ብምብራህ፣ እቲ ዝዓበየ ብድሆ ኩነታትካ ዘይምፍላጥ ከም ዝኾነ ብምጥቃስ፣ ዝርግሐ ናይዚ ሕማም ንምግታእ በብመድረኹ ዝወጹ ሸቶታት ምስማር ይጽንሓለይ ዘድልዮ ስራሕ ከም ዘይኮነ ኣስሚራትሉ። ኣብ መወዳእታ፣ ነታ ዕለትን ትርጉማን ዘንጸባርቕ ስነ ጥበባዊ ዕዮ ብተምሃሮ ካልኣይ ደረጃ ክቐርብ እንከሎ፣ ኣቐዲሙ ኣብ ዝተኻየደ ውድድራት ሓፈሻዊ ፍልጠት፣ መደረን ክትዕን ንዝተዓወቱ ድማ ሽልማት ተዓዲሉ። ኣብ ንኡስ ዞባ ዓሰብ፣ ምምሕዳራት ከባቢ ዓሶቢ፣ ሸካይቶን ብሌኮማን ትማሊ 30 ሕዳር ምርጫ ኣመሓደርቲ፣ ኣካየድቲ ስራሕን ኣናበርቲ ዓድን ተኻይዱ። እቲ ምርጫ ብቐንዱ ናይ ኣገልግሎት ግዜኦም ንዘብቅዐ ብምትካእ፣ ትግባረ መደባት ልምዓት ንምድንፋዕ ዝዓለመ ምዃኑ ዝሓበሩ ኣካየድቲ ኣካላት፣ ህዝቢ ንዘርኣዮ ንቑሕ ተሳትፎ ሞጒሶም። ነበርቲ ብወገኖም፣ ካብቶም ይኾኑና እዮም ኢሎም ዝመረጽዎም ዝጽበይዎ ቅንዕናን ጽፈትን ዝመልኦ ኣገልግሎት ምዃኑ ብምጥቃስ፣ ተመረጽቲ ነዚ ሓላፍነት ዘብቅዕ ጻዕሪ ክገብሩ ጸዊዖም። እቶም ሓደስቲ ኣመሓደርትን ኣካየድቲ ስራሕን ብወገኖም፣ ምምሕዳራት ከባቢ ምስ ህዝቢ ዝያዳ ቅርበት ስለ ዘለዎ፣ እቲ ሓላፍነት ረዚን ምዃኑ ብምግላጽ፣ ተሳትፎ ህዝቢ ኣብ ዝውጠኑ መደባት ንኽረጋገጽን ውርጹጽ ምምሕዳራዊ ኣገልግሎት ንኽረክብን ብትግሃትን ተወፋይነትን ክሰርሑ ዘለዎም ድልውነት ኣረጋጊጾም። ኣብ ዝተረፉ 27 ምምሕዳራት ከባቢ፣ ኣብ ዝመጽእ ወርሒ ጥሪ 2022 ተመሳሳሊ ምርጫታት ክካየድ ምዃኑ ኣሃዱ ምክትታል ምምሕዳራት ከባብን ባይቶታትን ኣፍሊጡ። ኣብ ምምሕዳር ከባቢ ዓዲ ሹማ ንኡስ ዞባ ጊንዳዕ ተባላሽዩ ዝጸንሐ መእለዪ ውሕጅ ይጽገን ኣሎ። በዚ ምስ ክራማት ባሕሪ እናተቐዳደሙ ዘሰላስልዎ ዘለዉ ዕማም፣ ድሮ 50 ሚእታዊት ናይቲ ስራሕ ከም እተዛዘመ፣ እቲ ዝተረፈ ኸኣ ክሳብ መፋርቕ ናይዚ ወርሒ ታሕሳስ ክጻፈፍ ምዃኑ ነቲ ስራሕ ካብ ዝመርሑ ዘለዉ ክኢላታት ኢንጂነር ከሰተ ገብረሚካኤል ሓቢሩ። ዕላማ እዚ ናይ ምጽጋን ስራሕ፣ ስፍሓት ኣብ ሕርሻ ዝውዕል መሬት ብምዕባይ፣ እቶታውነት ክብ ንምባል ምዃኑ ዝጠቐሰ ኢንጂነር ከሰተ፣ እቲ መእለዪ ውሕጅ ምሉእ ብምሉእ ምስ ተጸገነ፣ ኣብ ርእሲ እቲ ኣቐዲሙ ዝለምዕ ዝነበረ ኣስታት 150 ሄክታር ተወሳኺ 200 ሄክታር ክለምዕ ምዃኑ ገሊጹ። ኣብ 1997 ብመንግስቲ ዝተሰርሐ መእለዪ ውሕጅ ዓዲ ሹማ፣ ኣብ 2019 ብዝወረደ ብርቱዕ ውሕጅ ቀንዲ ካናልኡ ከም ዝፈረሰ እቲ ዝተረኸበ ሓበሬታ የነጽር። ኣብ ኮርፖሬሽን ፔትሮልየም ኤርትራ ሓላፊ ማርኬቲንግ ገዲም ተጋዳላይ ደሳለኝ ኣብርሃም ሃብቱ ብ28 ሕዳር ኣብ መበል 74 ዓመት ዕድሚኡ ብሕማም ተሰዊኡ። ኣብ 1964 ናብ ተጋድሎ ሓርነት ኤርትራ ዝተሰለፈን ኣብ 1974 ናብ ህዝባዊ ሓይልታት ሓርነት ኤርትራ ዝተጸንበረን ገዲም ተጋዳላይ ደሳለኝ ኣብርሃም፣ ክሳብ ዕለተ ናጽነት ኣብ ተዋጋኢ ሰራዊት፣ ማሕበራዊ ጉዳይ፣ ጨንፈር ስንኩላን ከምኡውን ጨንፈር ነዳዲ ብዝተፈላለየ ሓላፍነት፣ ድሕሪ ናጽነት ድማ ሓላፊ ዕደላ ነዳዲ ዓሰብ ኣብ ኮርፖሬሽን ፔትሮልየም ኤርትራ ሓላፊ ዕደላ ነዳዲ፣ ክሳብ ዕለተ መስዋእቱ ድማ ኣብ ኮርፖሬሽን ፔትሮልየም ኤርትራ ሓላፊ ማርኬቲንግ ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ደሳለኝ ኣብርሃም ሃብቱ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 1 ታሕሳስ 2021 ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኮርፖሬሽን ፔትሮሊየም ኤርትራ ብመስዋእቲ ገዲም ኣባሉ ገዲም ተጋዳላይ ደሳለኝ ኣብርሃም ሃብቱ ተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ንዜና ወጻኢ ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜና ወጻኢ፣ ሩስያ ነቲ ኪዳን ሰሜን ኣትላንቲክ ኔቶ ኣብ ዶባት ዩክሬን ዝገብሮ ዘሎ ጽዑቕ ወተሃደራዊ ንጥፈታት ተሪር መልሰ ግብሪ ክትህበሉ ከም እትኽእል ትማሊ 30 ሕዳር ኣጠንቂቓ። እቲ ኪዳን ንሩስያን ዩክሬንን ኣብ ዘዳውብ ከባቢታት ገዚፍ ኣጽዋር የዋፍር ከም ዘሎ ዝወቐሰ ፕረዚደንት ቭላድሚር ፑቲን፣ ሃገሩ ክስዕብ ንዝኽእል ስግኣት ንምዕጋት ልዕሊ ፍጥነት ድምጺ ዝውንጨፍ ሚሳይላትን ጸረ ሚሳይላትን ከይተረፈ ክትኽትት ከም ዘይጽግማ ኣረዲኡ። ኔቶ ኣብ መንጎ ሩስያን ዩክሬንን ተፈጢሩ ንዘሎ ወተሃደራዊ ምትፍናን መሊሱ የኽርሮ ከም ዘሎ ቤት ጽሕፈት መንግስቲ ክሬምሊን ኣብ ዝሓለፈ ሳልስቲ ምውቃሱ ይዝከር። ቀንዲ ዕላማ ናይቲ ኔቶ ዘካይዶ ዘሎ ወተሃደራዊ ንጥፈታት ንሩስያ ኣብ ወተሃደራዊ ከበባ ብምእታው ኣብ ምብራቓዊ ኤውሮጳ ህላውኡ ንምውሓስ ምዃኑ ወተሃደራውያን ተንተንቲ ይጠቕሱ። እዚ ከምዚ ኢሉ እንከሎ፣ ፕረዚደንት ዩክሬን ቮሎዲሚር ዘለንስኪ ኣብ መንጎ ሩስያን ሃገሩን ተፈጢሩ ዘሎ ወጥሪ ብዘተ ጥራሕ ከም ዝፍታሕ ብምሕባር፣ ቀጥታዊ ዘተ ክካየድ ሎሚ 1 ታሕሳስ ጸዊዑ። እቲ ጉዳይ ብዲፕሎማስያዊ መንገዲ ክዓርፍ ከም እትደሊ ክትሕብር ዝጸንሐት ሩስያ፣ ነዚ ሓድሽ ጻውዒት ብዛዕባ ዝሃበቶ ምላሽ ዝገልጽ ሓበሬታ ዛጊት የለን። ምስዚ ኣብ ዝተኣሳሰር ዜና፣ ሩስያ ሎሚ 1 ታሕሳስ ንክልቲአን ሃገራት ኣብ ዘዳውብ ከባቢታት ወተሃደራዊ ልምምድ ከም ዝጀመረት ሓቢራ። ኣብዚ ናይ ሓያሎ መዓልታት ዝቕጽል ልምምድ ልዕሊ 10,000 ኣባላት ሰራዊትን ዝተፈላለየ ኣጽዋርን ይሳተፉ ምህላዎም ሚኒስትሪ ምክልኻል ሩስያ ኣፍሊጡ ኣሎ። ኣብ ሶርያ ትማሊ 30 ሕዳር ንቃፍላይ ወተሃደራውያን መካይን ኣሜሪካ ዕላማ ዝገበረ መጥቃዕቲ ቦምብ ከም እተኻየደ ወግዓውያን ማዕከናት ዜና ሶርያ ኣቃሊሐን። ብሰንኪ እቲ ኣብ ሰሜናዊ ምብራቕ ሶርያ ዝተፈጸመ መጥቃዕቲ፣ ኣብ ህይወት ሰብ ብዛዕባ ዝወረደ ክሳራ ዝገልጽ ሓበሬታ እኳ እንተዘየለ፣ ክልተ መካይን ኣሜሪካ ከም እተቓጸላ ግን እቲ ሓበሬታ ኣፍሊጡ። ካብ ሶርያ ሰራዊታ ከም ዝሰሓበት እትገልጽ ኣሜሪካ፣ ኣብ ምብራቓዊ ሸነኽ እታ ሃገር ንዝርከብ ነቑጣታት ነዳዲ ንምሕላው ብዝብል ምኽንያት ኣማኢት ወተሃደራት ኣይተረፈን ከም ዘላ ይግለጽ። ይኹን እምበር፣ እቲ ወተሃደራዊ ተልእኾ ጸጋታት ነዳዲ ሶርያ ንምግሓጥ ምዃኑ እዮም ሰብ መዚ ሶርያ ክወቕሱ ጸኒሖም ዘለዉ። መንግስቲ ሶርያ ነቲ ብዘይፍቓዱ ዝካየድ ዘሎ ወተሃደራዊ ተልእኾ ኣሜሪካ ብተደጋጋሚ ክቃወሞ ምጽንሑ ጸብጻባት ይጠቕሱ። ኣብ ሕቡራት መንግስታት ኣሜሪካ ዋንነት ብሕታዊ ብረት ዝጠንቁ መጥቃዕትታት ፎኪስ ብረት እናሓየለ ይመጽእ ከም ዘሎ ተገሊጹ። እዚ ዝተሓበረ ትማሊ 30 ሕዳር ኣብ ክፍለ ሃገር ሚሺጋን ሓደ ተምሃራይ ብዘካየዶ መጥቃዕቲ ፎኪስ ብረት ሰለስተ ተምሃሮ ድሕሪ ምቕታሎም እዩ። በዚ ብወዲ 15 ዓመት ተምሃራይ ዝተኻየደ መጥቃዕቲ ሓደ መምህር ዝርከቦም ካልኦት ሸሞንተ ከም ዝቖሰሉ እውን ይሕበር ኣሎ። ፖሊስ ክፍለ ሃገር ሚሺጋን ሒደት ደቓይቕ ድሕሪ እቲ መጥቃዕቲ ንፈጻሚኡ ኣብ ትሕቲ ቀይዲ ከም ዘእተዎ ገሊጹ። ይኹን እምበር፣ ዕላማ ናይቲ መጥቃዕቲ እንታይ ምዃኑ ዛጊት ኣይተሓበረን ዘሎ። ኣብ ሕቡራት መንግስታት ኣሜሪካ ዋንነት ብሕታዊ ብረት ብዝበንቀሊኡ ተደጋጋሚ መጥቃዕትታት ፎኪስ ብረት ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ። ኣብዚ ቅንያት እዚ ኣብ ማያት ኤስያ ክካየድ ዝቐነየ ብኣሜሪካ ዝምራሕ ሓበራዊ ወተሃደራዊ ልምምድ ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃኑ ወተሃደራውያን ተንተንቲ ገሊጾም። ኣብቲ ኣሜሪካ፣ ብሪጣንያ፣ ፈረንሳ፣ ጀርመን፣ ካናዳ፣ ኣውስትራልያን ሆላንድን ጃፓንን ዝሳተፍኦ ን10 መዓልታት ዝቐጸለ ልምምድ ኒውክሌር ክዋደደለን ዝኽእላ መራኽብ ውግእን ብርክት ዝበላ ነፈርቲ ኲናትን ተዋፊረን ምንባረን ተገሊጹ። ዕላማ እቲ ኣብ ማያት ጃፓንን ፊሊፒንስን ክካየድ ዝቐነየ ልምምድ ብቐንዱ ኣብ ልዕሊ ቻይና ጸቕጢ ንምፍጣር ምዃኑ እዮም ወተሃደራውያን ተንተንቲ ዝእምቱ። ቻይና ነቲ ሃገራት ምዕራብ ኣብ ዞባ ኤስያን ካልእ ከባቢታት ዓለምን ክገብርኦ ዝፍትና ምትእትታው ብትሪ ክትቃወሞ ምጽንሓ ጸብጻባት ይጠቕሱ። ናይ መወዳእታ ዜና። ኣብ ሰፊሕ ክፋል ዞባ ደቡባዊ ኣሜሪካን ካሪብያንን ልዕሊ 59 ሚልዮን ሰባት ብሰንኪ ባህርያውን ሰብ ሰርሖን ጸገማት ንከቢድ ሕጽረት መሰረታውያን ጠለባት ህይወት ተቓሊዖም ከም ዘለዉ ጸብጻባት ውድብ ሕቡራት ሃገራት ሓቢሮም። እቲ ተርእዮ ብፍላይ ድሕሪ 2019 ብልዕሊ 30 ሚእታዊት ከም ዝወሰኸ እዮም እቶም ጸብጻባት ብተወሳኺ ዘረድኡ። ብራዚል ሕልፊ ካልኦት ሃገራት በቲ ሓደጋ ተቓሊዓ ከም ዘላ ዝጠቕሱ እቶም ጸብጻባት፣ ኣብዚ ዓመት እዚ ጥራይ መጠን ምልኣት ምንጪ ማያት ብ15 ሚእታዊት ከም ዘንቆልቆለ ሓቢሮም። ኣብ መወዳእታ 2019 ዝተኸስተን ገና ዘይተገትአን ለበዳ ኮሮና ቫይረስ ነቲ ሓደጋ መሊሱ ከም ዘጋደዶ ተፈሊጡ። ኣርጀንቲናን ቺለን እውን ብሰንኪ እቲ ደርቂ ዝተሃስያ ሃገራት ዞባ ደቡባዊ ኣሜሪካ ምዃነን ኣብቲ ጸብጻብ ተጠቒሱ ኣሎ። ክሊማዊ ነውጺ ዘስዓቦ ዋሕዲ ዝናብ ቀንዲ ጠንቂ ናይቲ ተርእዮ ከም ዝኾነ እዩ ዝግለጽ። ብሳዕቤናት ክሊማዊ ነውጺ ብሚልዮናት ዝቑጸር ህዝቢ ዓለም ሓደጋ ጥሜት ኣንጸላልይዎ ከም ዘሎ ጸብጻባት ውድብ ሕቡራት ሃገራት ኣቐዲሞም ምሕባሮም ይዝከር። ዜና ንምዝዛም፣ ክቡራት ተኸታተልቲ፣ ኣርእስቲ ክንደግም። ሎሚ ብዝተገብረ ምርመራታት 35 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 35 ድማ ተፋንዮም። ኣህጉራዊ መዓልቲ HIV ኤድስ ሎሚ ብሃገር ደረጃ ኣብ ኣስመራ ተዘኪራ። ኣብ ንኡስ ዞባ ዓሰብ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርትን ተኻይዱ። ኔቶ ኣብ ዶባት ዩክሬን ንዝገብሮ ዘሎ ወተሃደራዊ ንጥፈታት መልሰ ግብሪ ከም እትህበሉ ሩስያ ኣጠንቂቓ። ኣብ ሶርያ ንቃፍላይ ወተሃደራውያን መካይን ኣሜሪካ ዕላማ ዝገበረ መጥቃዕቲ ተኻይዱ። ኣብ ኣሜሪካ ዋንነት ብሕታዊ ብረት ዝጠንቁ መጥቃዕትታት እናሓየለ ይመጽእ ከም ዘሎ ተገሊጹ። ዜና በዚ ዛዘም ክቡራት ተኸታተልቲ፣ ምስ ዝተርፉ መደባትና ብሩኽ ለይቲ።